ዕዳዊ ሞት መበል 13 ክፋል። ሚካኤለ ኸኣ ዘይተርፍ መገሻ ስለ ዘላቶ እሞ ከም ዘይጥዕሞ ነገሮ። ኤፍሬም ከኣ ምስ ኣዲኡ ክልቲኦም ኣንጊሆም ምስቶም ካብ ገዛ ናይ እንዳ ስድራ ሮቤል ከይዶም ክብገሱ ሓሳባቶም ወድኡ። ኣንቲ ሰምሃር ጓለይ፣ ዘይኣመልኪ ሰሙን ሓሊፉ፣ ኣነ ኸኣ ተሻቒለ እንድየ ከብዲ ሕቑፍ ቀንየ፣ ክብላ መለሳላ ኣደይ ሰንበቱ። ስቕ ኢለ መገሻ እንድዩ ቀንዩኒ፣ ደሓር ከኣ ናብ ለቲና መሓዛይ ዶ ገለ ክብል ኣይጠዓመንን። ከመይ ኣለኺ ኸ፣ ደሓን ዶ ኮይንኪ ጥዕናኺ ክትብል ሓተተተን። ኣዲኣ ኸኣ ብዘይካ ናፍቖታ ጽቡቕ ከም ዘለዋ መለሳላ። ሰምሃር ኣስዒባ፣ ማሚ፣ ለቲና መሓዛይ ኣብዚ ምስ ሓደ ሮቤል ዝበሃል ወዲ ተመርዕያ ኣላ እሞ፣ ጽባሕ ሰንበት ምልላይ ናይ ስድራ ቤት ኣሎ። ደጋጊመ ፈቲነልኪ መስመር ኣይሰርሓለይን። ንስኺ ግን ዝገበርኪ ገይሩ ዋላ ናብቲ ገዛ ከም ትበጽሒ ግበር በለተን። ኣዲኣ ኸኣ በቲ ኣጋጣሚ ኣዝየን ተሓጎሳ፣ ክበጽሓ ምዃነን ከኣ ነገርኣ። ኣንቲ ሰምሃር ጓለይ፣ ናትኪ ኸኣ እባ ከምኡ ኣስምዕኒ ኣስተማሰላ። ሰምሃር ከኣ ናታ እውን ርሑቕ ከም ዘይከውን ኣተስፈወተን። ኤፍሬም ሚካኤለን ብሓደ ኮይኖም ሻሂ እናሰተዩ ኣብ ዘዕልሉ ዝነበሩ ህሞት፣ ሚካኤለ ብዛዕባ ጉዳይ ሌላ ስድራ ቤት ወዲ ሓትንኡ ከመይ ከም ዝነበረ ምስ ሓተቶ፣ ብጣዕሚ ጽቡቕ ኣይገርመካን፣ ኣዝዩ ደስ ዘብል ነይሩ። ኣዝያ ሽኮሪና ዝኾነት ቆልዓ እዩ ኣምጺኡ ክብል መለሰሉ። ስእሊ ናይ መርዕኦም ከ ሰዲዶምሎም ድዮም? ምስ ኣስዓበ ሚካኤለ፣ ከይገርመካ ስእሊ ዝበሃል ኣይረኣናን። ኣይሰደዱን ድዮም ዋላ እንታይ እዩ እንድዒ? ብዘይካ እታ ናይ ባነር ስእሎም ፈጺሙ ስእሊ ኣይነበረን። ጌጋ ይኽልኣለይ እምበር ሮቤል ወዲ ሓትነይ ክመጽእ እዩ ኣብ ዝመጽእ ወርሒ ኣቢሉ፣ መለሰ ኤፍሬም። ኣንታ ኤፍሬም ዓርከይ፣ ኣነ ብዛዕባ ሰምሃር ፈጺመ ሕማቕ ኣለኹ። ገለ እባ ንግበር፣ ቴለ ናቱ ገለ ኣይተማላእካን ካብቶም ስድራ ቤቱ? ኣማሪሩ ተዛረበ ሚካኤለ። ክኣቱ እየ እናበልኩኻ እምበር ኣምጺኤ ኣለኹ ክብል መለሰ ኤፍሬም ነታ ኣብ ጣውላ ዝነበረት ስፕራይት ኣልዒሉ እናመዓጎ። ኣንቲ ሰምሃር ሓብተይ፣ እንታይ ድዩ ኢሉኒ እቲ ስዲ? መን እዩ ንሱ? ሓተተ ሰምሃር። ንሱ እምበር እቲ ሚካኤለ፣ ንስኽን መሓዛኽንሲ ተፋሊጥክን ኢኽን ኢሉኒ። ገሪሙኒ እኮ እዩ ምስ በለታ፣ ሰምሃር ከኣ ኣዒንታ እናስለምለመት፣ ኣንቲ ለትሸይ ዘይትርስዕዮ፣ በጃኺ ለካ ኣይትዘክርለይ ክትብል መለሰትላ። ደሓን ሰንበት ክድውለልኪ እንድየ ኢሉኒ ኣሎ። ጽቡቕ ጌርና ኸኣ ሽዑ ክንዛረቦ ኢና ብምባል ከኣ ለቲና ቻው ኢላ ተፋነወታ። ሰምሃር ናይ ሚካኤለ ሰናይ ተግባራት ብሓደ ረፍዲ ክትርስዖ ኣይመረጸትን። ዝወረደ ይውረድ ኢላ ኸኣ ቴሌፎና ከፊታ ናብ ሚካኤለ ክትድውል ቁጽሪ ናይ ሚካኤለ ደለየት። እንተኾነ ከም ዕጫ ናይ ሮቤል ናታ እውን ተደምሲሳ ጸንሓታ። ሰምሃር እውን ናይ ሚካኤለ ቁጽሪ ቴሌፎን ኣብ ሞባይላ ኣይጸንሓን። ኣዳዕዲዓ ከም ዝነበረ ስለ እትዝክር፣ ምስቲ ናይ ኣእምሮ ጸገም ጌራ ዝብል ዘረባ ለቲና ኣተሓሒዛ ገለ ነገር ከም ዘሎ ክትጠራጠር ጀመረት። ድሕሪ ወርሕን ፈረቓን፣ ሮቤል ናብ ኣስመራ ካብ ዝመጽእ ሰሙን ኣሕሊፉ ነበረ። ነቲ ካብ ዝመጽእ ኣትሒዙ ብመኪንኡ ዝተሓባበሮ ሚካኤለ ወዲ ሓትኑ ኤፍሬምን ከኣ ናብ ገዛ እንዳ ስድርኡ ንምሳሕ ዓደሞም። ብሓደ እናተዘናግዑ እንከለዉ፣ ኤፍሬም ካብቲ ዝነበርዎ ዕላል ኣላግስ ኣቢሉ፣ "ስማዕ እንዶ ሮቢ ሓወይ፣ እግርኻ ከይኣተወ ኮይኑ እኳ ኢና እምበር፣ እታ ዝበልኩኻ ሰምሃር ትበሃል ጓል ኣዝያ ኣገዳሲት እያ" ኢሉ ምስ ሓተቶ፣ ያ ግን እንታይ መሲልካ፣ ጀርመን ማለት it is not simple state፣ ኣዝዩ ገፊሕ እዩ ክብል ብእንግሊዝኛ እናቋሰየ መለሰሉ። እወ ንሱስ ክብል ኣብ ሓሳቡ ረዓመ ኤፍሬም። ሚኪ ብጣዕሚ እየ ፈትየካ ዘለኹ፣ ኣብ ኣፍካ ኮይኑ እምበር ጥዑይ ሰብ ኢኻ ምስ በለ ሮቤል፣ ሚካኤለ እንታይ ገይረካ ሮቢ ሓወይ፣ ኣሕዋት እንዲና መለሰሉ። ኤፍሬም ተቐቢሉ እቲ ጉዳይ ሰምሃር ምስ ሚካኤለ ከም ዝተኣሳሰር ክሕግዞ ከም ዘለዎ ብንጹር እቲ ኩነታት ኣስፊሑ ኣዕለሎ። ሮቤል ከኣ ብዘይ ቀልዓለም ክሕግዞ ደስ ከም ዝብሎን ንጹር ኣድራሻ ናታ ክህብዎ እንተኽኢሎም ክረኽባ ከም ዘይጽገሞን ኣተስፈዎም። ብሓደ ክጻወቱን ክዕልሉን ወዓሉ እሞ ንከተማ ኣትዮም ክዘናግዑ ብሓደ ከምስዩ ሮቤል ሓሳብ ኣቕረበ። ንሳቶም ከኣ ኣብ ሓሳቡ ተሰማምዑ። ሚካኤለ ክዳን ኣርቂቕካ ኣሎኻ፣ ዝተማላእክዎ ጽብቕቲ ጃኬት ኣላትኒ ኢሉ ነቲ ኣብ ቅድሚኡ ዝነበረ ባልጃ ከፊቱ ነታ ጃኬት ኣውጽኣሉ። ሃንደበት ኣልቡም ናይ ስእሊ ስለ ዝረኣየ ኤፍሬም፣ "ሮቢ ስእሊ ናይ መርዓኻ ድያ እዛ ኣልቡም?" ኢሉ ምስ ሓተቶ፣ "እወ፣ ግን ሕጂ ንኺድ ካልእ መዓልቲ የርእየኩም" በሎ። ነታ ጃኬት ንሚካኤለ እናሃበ። ደሓን ንሱስ ዋላ ናይ ሰበይትኻ ስእሊ ጥራይ ኣርእየና፣ ኣስዓበ ሚካኤለ። ወረ ሚክስ ኣይፈልጣን እዩ። ሓሳባት ሚካኤለ ምስ ኣራጎደ ኤፍሬም፣ ሮቤል ነቲ ባልጃ ድሕሪ ምዕጻው፣ ስእሊ ናይ ሰበይተይ ደኣ ኣብዚ ኣለኩም ዶ ዘየርእየኩም ብምባል ሞባይሉ ካብ ጅቡ ኣውጽአ። ታይ ዘረባ።